سلام زغبركم تخاتاتلتي سينما سمراء على توزينا سبورت حزالكم قريبا لخو نمكتتالكم بخبري عدم تباها جنت هرفن وردر تورد فرانس نقلس 4 مالياتات بيشاك طليان صعدان كمون كيحنا طبط ماليان تعذب تزقرب قصر حدا وردر بشكلتا نايزان نبرلا بلانيت مدريوم زوم مالياتات دما بمسرت ناي دمر غزي ناي نطبني عقبن ناي بولص من السين درجاتات اب قمت بمقتاو نتقادمتي اتوهاب ماليا اذا نفس وقف 4 وردر زوكلا مالياتات دما دحر نفس وقف مدرغ بول نزمرح تقادماي زوهاب مالياتاتين اطوم نزل مالياتات كلبسو زبقعو 4 دم تدما ابت السعب مدرخ لبيسمون كاتو ملؤ مسل علومن يقددون نتن مالياتات بزلوان كبرن درجان بميزان كلبسن يقدد نابنت حدا تقادمين 4 مالياتات اب حدا ساعات مزوننن اب السعب مدرخ كلبسا زقدد بيچ ماليا اب سعبت مدرخ بيچ مالات منطيلو مسترفا سلس مالياتات مسترف دما اتا كملسا زقدد قطليا مالات تخون مالتيوم اذا تقادمي بحقي اكايت نيزور الدر نبيچ ماليا اب زلبسلو اب تنسترفا سلس مالياتات دحريو بنطبي يكون بغزي السعب وتقادمتي لبيسمون اما بغس حنصاز كركبو يحتتو ابتور دفرانس تازل على ميزان كبرن زوهابا ناي غزي مرحت توهاب بيچ ماليا اذا ماليا اب قدم مشكله عالم اتاب زياده هببتن فتوتن ماليا مخوناي نغرلا نزا ماليا زلبسه تقادماي اتنسسل كيلومترات بزو حدا غزي كزازمهم زبقعه تقادمايوم ابز حلفو 5 عامتات تادي بوغاچا اب 2020 كمون اب 2021 اكتاتي لبيسوا ابز قصل 2 عامتات دما دنماركاوي يوناس فينجيغار تقبلوا زحلف عامت دما بوغاچا دغماي نزا ماليا نسالساي غزيو كلبسان كونان بقيعيوم زت صحفت ابزا ماليا كعرفلو زخاله دما تا ماليا BLCL استبحاله افرنسا زركب بانك تمويلا تقرب مخنايوم بزي كازي حبرناي زماليا بيچا كخونلو زخاله مخنيات دما مسراتيت ناي زوردر مخنا زمنلا غازيتا لاوتو اب غزيا ببيچ حبر تحتم غازيتا بمنبرايوم اب غزي وردر كاب ناي ولق ناي غزي وردرات وصاي اب ناي بيچا ماليا قلس اتاو زخون اب نوس وقف مدرخ كاب قداماي كساب سالساي كونم حنصا زرقص تقادمت بتخاتالي ناي 10 4 ناي كاليتات مقوشش عدليوم ابقلني عقب مدرخات ون ناي شمونت حموشتن كلتن كاليتات ناي غزي مقوشش نتقادمتي قربيوم سلازي نبيچ امالا زوادرو تقادمتي نزن امن قدز قربا ناي غزي مقوشش نمخصاب دما امونغت وردر متقعتاتنا كايدو نصوتا هيوت كزر الو يرايوم ابزحلف 10 عامتات نبيچ امالا كلبس وزخالو تقادمت مسن عزب كابوتشن 10 5 كابوتشن 10 شوعاتن برطانياوي كريس فروم ابوتشن 10 شمونتن برطانياوي جيران توماسم ابوتشن 10 شعاتن كولومبياوي ايغان برنال ابوتشن 20 كمون 20 حدن سلوفينياوي تادي بوغاچا ابوتشن 20 كلتن كمون ابوتشن 20 سلستن دنماركاوي يوناس فينجيغارد زحلف عمد دما سلوفينياوي تادي بوغاچا نزاماليا كوننا بقيعوم ننت بي مرحت وهاب قطليا ماليا نبيچ امالا سعيبا ابزو فرنسا زلعله كبر زلوا ماليا نقطليا مالا زوادرو تقادمتي ابنو سوقف مزازم مدرخن امونغو ابز جبر ناي انترميديت ودر نطبك وحدلو زحتتو تقادمتيوم ابنس وقف نظام مدرخ زعدل نطبي اب عقنايت مدرخ مركز جيرو زعدليوم مولو بمولو اب غولاغول زازو مدرخات اتزلعل نطبي زركبلو مدرخ كون كلهم اب تررت عقبن ماكلي عقبن زازو مدرخات دما كابناي غولاغول مدرخات استحات نطبي زوهابو مدرخات يوم ابنس وقف مدرخ زعدل نطبطات دما بس ناي زحلفو مدرخات استاكب نطبطات تدمرو ابني نطبي ورتر درجات كفطرو يخلوم قطليا مالا دما نتزلعل نطب زاكبه تقادماي توهابم نزامالي ابقل عامتات اتوم مولو نكتبتا وردر كيلاتات كعوتو لانكلو ابقل عامتات دما اتوم اول راوند رايدرز زبحلو اب كل خناتاتني حدا مدرخ مالت عقبن كلكلن بملات كرمع زخولو تقادمت كلبسوا باقيعوم اذا مالها قطالي حبر خطون زخالت اب 1953 اقدمها بعصاري السعر زفرت كالتمول بمنبرايوم
ካብ 2016 ጀሚሩ ድማ ብመካይን ዘፍሪ ቼክ ሪፐብሊካዊ ትካል ስኮዳ ክምወል ጀሚሮም ኣብ ዝሓለፉ ዓመታት ድማ እቲ ሃሳስ ቀጠልያ ዝነበረት ማልያ ናብ ደማቕ ማልያ ተቐይራላ ዛጊት ንብጫ ማልያን ቀጠልያ ማልያን ዙር ፈረንሳ ድሪቦም ክዕወትለን ዝኽኣሉ እቶም ብሓሙሽተ ዓወታት ቱር ደ ፍራንስ ክብሪ ወሰን ሒዞም ዝርከቡ ቤልጅማዊ ኤዲ መርክስን ፈረንሳዊ በርናርድ ሂኖልትን እዮም ብፍላይ ድማ ኤዲ መርክስ ኣብ 1946 ውድድር ዙር ፈረንሳ ብሰለስተ ማልያታት ብጫ ቀጠልያን ቀይሕ ነጠብጣብን ማልያ አንበሳ ዓቐብ ክዕወትለን ብምኽኣሉ ኣብ ግዚኡ ፍሉይ ታሪክ ክስንድ በቂዑ እዩ ስሎቫክያዊ ፔተር ሳጋን ንቀጠልያ ማልያ ኣብ 7 ዓመታት ክዕወተላ ብምኽኣሉ ብብዙሕ ዓወታት ናይ ዛማልያ ክብረ ወሰን ጨቢጡ ዝርከብ ተቃዳማዩ ፔተር ሳጋን ኣብ ጎላጎል ኮነ ኣብ ኩርባታት ብዝነበሮ ናይ ምዝዋር ዓቕሚ ድማ ልዕልቶም ኣብ ጽርግያ ጥራይ ዘድምዑ ተቃዳምቲ ጸብለል ክብል ኣኽኢልዎ ኣሎ ድሕሪ ዓብላል ናይ ፔተር ሳጋን መብቅዑ ድማ ኣብ ዝሓለፉ 5 ዓመታት ንቀጠልያ ማልያ ኣከታቲሉ ዝተዓወተላ ተቃዳማይ ተረኽበን ኣብ ዝሓለፉ 5 ዓመታት 5 ዝተፈላለዩ ተቃዳምቲ ነዛ ማልያ ክለብስዋ በቂዖም ኣብ ቀጠልያ ማልያ ዝወሃቡ ነጥብታት ብመሰረተቶም ደረጃ መወዳደሪ ዝልክዑ ነጥብታት እዮም ሙሉእ ብሙሉእ ኣብ ናይ ጎላጉል መድረኻት ቀዳማይ ኮይኑ ሕንፃ ዝረግስ ተቃዳማይ 50 ነጥቢ ክረክብ እዩ ማእከላይ ዓቐብ ኣብ ዘለዉ መድረኻት ድማ ቀዳማይ 30 ነጥቢ ይወስድ ኣብ ናይ ተረርቲ ዓቐበታትን ኣብ ናይ ውልቅ ናይ ግዜ ውድድራትን ቀዳማይ ኮይኑ ዝዕወት ተቃዳማይ ብተመሳሳሊ 20 ነጥቢ ይረክብ ኣብ ናይ መንጎ ኣብ ዝግበር ቅጽበታዊ ውድድር ድማ ቀዳማይ ኮይኑ ሕንፃ ዝረግስ ተቃዳማይ 15 ነጥቢ ናብ ሕሳቡ ኣታዊ ይገብር እዞም ነጥብታት ድማ በቲ ዓብይ ቁጽሪ ዝወሰደ ቀዳማይ ደረጃ ዝሓዘ ተበጊሶም ክሳብ ናብ መበል 15 ደረጃ ዝኣተወ ተቃዳማይ ይዝርግሑ ኣብ ዝሓለፉ 10 ዓመታት ንቀጠልያ ማልያ ክዕወትለን ዝበቕዑ ተቃዳምቲ ምስ ንዕዘብ ኣብ 2015 ከምኡውን ኣብ 2016 ስሎቫክያዊ ፔተር ሳጋን ኣብ 2017 ሚካኤል ማቲውስ ኣብ 2018-2019 ፔተር ሳጋን ኣብ 2020 ሳም በነት ኣብ 2021 ማርክ ካቨንዲሽ ኣብ 2022 ቤልጅማዊ ወንት ቫን ኣርት ኣብ 2023 ቤልጅማዊ ያስፐር ፊሊፕሰን ዝሓለፈ ዓመት ድማ ኤርትራዊ ኣባል ኢንተርማርሽ ቢንያም ግርማይ ነዛ ማልያ ተዓዊትላ ምንባሩ ዝዝከር እዩ ፖል ካዶት እታን አንበሳ ዓቐብ ዙር ፈረንሳ እትወሃብ ማልያ ቀያሕ ነጠብጣብ ማልያ ንማልያታት ብጫን ቀጠልያን ስዒባ ብሳልሳይ ደረጃ ተሰራዕ ሓንቲ ካብ 4 ማልያታት ዙር ፈረንሳ እያ ናይ ዓቐብ ነጥብታት ነቲ ኣብ ዓቐበታት ቀዲሞም ሕንፃ ዝረግጹ ተቃዳምቲ ዝወሃብ ነጥቢ እዩ እዞም ኣብ ናይ ዓቐብ ዝወሃቡ ነጥብታት ድማ ብመሰረት እቶም ዕቤት ናይቶም ዓቐበታት ተወሲዱ ዝዕደል ነጥቢ እዩ እቶም ዝለዓለ ብራኸ ወይ ድማ ካታጎሪ ዝዕቀኑ ዓቐበታት ድማ ዝለዓለ ነጥቢ ዘውህቡ ረቑሒታት እዮም ናይ ዓቐብ ውድድራት ኣብ 5 ካታጎሪ ዝምቀሉ ኮይኖም ካብ ካታጎሪ ሆሩስ እቲ ዝዓበየ ክሳብ ካታጎሪ 4 እቲ ዝተሓተ ብራኸ ዘለዎ ዓቐብ ድማ ይዕቀኑ እዚ ማለት ድማ እቲ ካታጎሪ ብዝዓበየ ቁጽሪ እቲ ዝዕደል ነጥቢ ድማ ብመጠን ብቁጽሪ ብርክት ዝበለ ይኸውን እቲ ኣብ መንጎን ኣመዛዝምን ዓቐብ መድረኻትን ዝለዓለ ነጥቢ ዝኣከበ ተቃዳማይ ድማ ቀያሕ ነጠብጣብ ማልያ ናይ ውድድር ክለብስ ይሕተት ነፈልማ ግዜ ኣብ ውድድራት ዙር ፈረንሳ ንናይ ዓቐብ ውድድራት ሽልማት ክዕደል ዝጀመረ ኣብ 1933 እዩ ንኣንበሳ ዓቐብ ኣፍልጦት ትህብ ቀያሕ ነጠብጣብ ማልያ ድማ ኣብ 1975 ውድድር ተኣታትያ እዛ ማልያ ብሌክሌክ ዝተባሃለ ሱፐር ማርኬት እትምወል ማልያ ኣብ ገለ ኣጋጣሚታት ማልያ ኣንበሳ ዓቐብ ብናይ ግዜ ብጫ ማልያ ዕውታት ክትውነን በቂዓ ታደይ ፖጋቻን ዮናስ ቪንጌጋርድን ድማ እቶም ብቀረባ ክጥቀሱ ዝኽእሉ ተቃዳምቲ እዮም እቲ ዝዓበየ ካታጎሪ ሆሩስ ካታጎሪ ኮይኑ ንቀዳሞት 8 ድማ ካብ 20 ክሳብ 2 ነጥቢ ዝዕደለሉ ውድድር እዩ ቀፂሉ ካታጎሪ 1 ኮይኑ ንቀዳሞት 6 ተቃዳምቲ ድማ ካብ 10 ክሳብ 1 ነጥቢ ዝዕደለሉ ውድድር እዩ ካታጎሪ 2 ድማ ንቀዳሞት 3 ቀዲሞም ሕንፃ ዝረግጹ ተቃዳምቲ ካብ 5 ክሳብ 2 ነጥቢ ዝዝርጋሕ ነጥቢ ዝዕደለሉ ውድድር እዩ ካታጎሪ 3 ድማ ንቀዳሞት 2 ተቃዳምቲ 2 ነጥቢ ይህብ እቲ ዝተሓተ ካታጎሪ 4 ድማ ንቀዳማይ ኮይኑ ሕንፃ ዝረግስ ተቃዳማይ 1 ነጥቢ ይዕድል ኣብ መበል 19 መድረኽ ናይ ዝዓመት ተሰሪዓ ዘላ ብናሕሲ ዙር ፈረንሳ ትጽዋዕ ዓቐብ ኮል ዴላሎስ እታ ዝለዓለ ነጥቢ ዝርከበላ ናይ ዓቐብ ውድድር ናይ ዝዓመት እያ ኣብዛ ዓቐብ ቀዳማይ ኮይኑ ዝዕወት ተቃዳማይ 40 ናይ ዓቐብ ነጥቢ ናብ ሕሳቡ ኣታዊ ክገብር እዩ ንካልኣይ 30 እናበለ ድማ ክሳብቲ ሻምናይ ዝኣተዉ 4 ነጥቢ ዝወስድ ኣብ ናይ ዓቐብ ውድድራት ፍልያት ትፈጥር ዓቐብ እያ ኣብ ዝሓለፉ 10 ዓመታት ነዛ ማልያ ክውንዋ ዝበቕዑ
ዝወቅዑ ተቃዳምቲ ምስ ንዕዘብ ድማ ኣብ 2015 ክሪስ ፍሮም ኣብ 2016 ራፋኤል ማይካ ኣብ 2017 ዋረን ባርጊዩል ኣብ 2018 ጁልያን አላፊሊፕ ኣብ 2019 ሮማን ባርዴት ኣብ 2020-2021 ታደይ ፖጋቻር ኣብ 2022 ዮናስ ቪንጌጋርድ ኣብ 2023 ጁልያ ቹኮነ ዝሓለፈ ዓመት ድማ ሪቻርድ ካራፓዝ ነዛ ማልያ ክዕወተላ በቂዑ ኣብ ናይ ዓቐብ ውድድራት ክልተ ተቃዳምቲ ብነጥቢ ማዕረ ምስ ዝኾኑ እቲ ኣብ ዝለዓለ ካታጎሪ ዝለዓለ ነጥቢ ረኺቡ ዝነበረ ተቃዳማይ ድማ ተዓዋቲ እታ ማልያ ምዃኑ የረጋግጽ ጻዕዳ ማልያ ብሉጽ መንእሰይ ቶር ደ ፍራንስ ኣብ ዝውድድር እታ ዝተሓተ መዐቀኒ ዝውሃባ ማልያ እዛ ማልያ ብግዜ ኣብ ዝግበር ውድድር ኣብ ናይ ተትዕድመ ካታጎሪ ዝቐልጠፈ ግዜ ንዘለዎ ተቃዳማይ እትወሃብ ማልያ ኣብ ውድድር ጻዕዳ ማልያ እትዋ ዝኾኑ ተቃዳምቲ ድማ 25 ትሕቲኡ ዝዕድሚኦም ተቃዳምቲ እዮም እዛ ማልያ ብኬአርዋይኤስ ዝተባሃለ ኣብ ምፍራይ መነጽር ዝሰርሕ ፈረንሳዊ ትካል ተመዊላ ትቐርብ ማልያ እዛ ማልያ ኣብ 1975 ዝተኣተወት ኮይና ከም ማርኮ ፓንታኒ አልቤርቶ ኮንታዶር ኢጋን በርናል ታደይ ፖጋቻን ሬሜኮ ኤቨኖፖልን ዝኣመሰሉ ተቃዳምቲ ዝተዓወቱላ ማልያ ነዛ ማልያ ዝተዓወቱላ ተቃዳምቲ መብዛሕትኦም ኣብ ሰዓበ ናይ ውድድር ዓመታት ኣብ ናይ ብጫ ማልያ ውድድር ክዕወቱ ብምርኣዮም ድማ ንመጻኢ ናይ ግዜ ተቃዳምቲ ኣቐዲማ እትሕብር ማልያ ምዃና ድማ ይንገረላ ዝሓለፈ ዓመት ቅድሚ ኤቨኖፖል ምዕዋቱ ኣብ ዝነበሩ 4 ዓመታት ግን ብታደይ ፖጋቻ ተባሒታ ብምንባራ ግን ንመጻኢ ኣብ ናይ ግዜ ውድድር ተወዳደርቲ ክኾኑ ዝኽእሉ ተቃዳምቲ ኣቐዲማ ምስ ኣፍቃሪ ቅድም ብሽክለታ ዓለም ከተላሊ ከኣለትን ኣብ ዝሓለፉ 10 ዓመታት ነዛ ማልያ ዝተዓወቱላ ድማ ኣብ 2015 ናይሮ ኩንታና ኣብ 2016 ኣዳም ያተስ ኣብ 2017 ሳይሞን ያተስ ኣብ 2018 ፔሬላቶር ኣብ 2019 ኢጋን በርናል ካብ 2020-2023 ታደይ ፖጋቻር ዝሓለፈ ዓመት ድማ ሬሜኮ ኤቨኖፖል ነዛ ማልያ ተዓዊትላ ምንባሩ ኣይርስዕን ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንእዛዝም ብምክትታልኩም ኣዚና ነመስግ